استفعلوا كورنعات عالم بمخانة كتاتلنا زلخم كوراتن كورانن كما يتخونوا نزي على الزحرنا يم زيناتات كم سعب توادي دمالو فلما عبيت نتبتات جنرال سامورا يونس اب اديس ابا ابستخاد مدرق دليت لوط بحالتي تقاومو بصيحوم استفلي حساب كتدامصو ايتدولين بمبالون بخورا حسابم كقارصو تگديدم አክቲቪስት ብርሃነ ገብረ ገርግስ ልፍዓተይ ተስፋ ዳግም ከም ዝተጮየ ተገሊጹ ብርሃነ ካብ ፖሊስ ጣብያ ናብ ናይ ውልቀ ገዛ ጀነራል ምግበይ ሓይለ ተተሓይዙ ከም ዝተወሰደን ጸኒሑ ድማ ናብ ሽረ ከም ዝኸደን ዝወጽ ዘሎ ሓበሬታታት የመልክቱ ኣብ ትግራይ ኩናት ከም ዘይተርፍ ሓደ ኣመራርሓ ካብቲ ኣብ ዓፋር ዝርከብ ዕጡቕ ሓይሊ ዕላው ገይሩ እቲ ውልቀ ሰብ መንግስቲ ፌደራልን ኣብ ዓፋር ዓሪዱ ዝርከብ ዕጡቕ ሓይልን ብሓባር ኮይኖም ኣብ ቀረባ እዋን ኣብ ልዕሊ ትግራይ ኩናት ከም ዝጅምሩ ኣንፊቱ أجيومن كالوت نزرزر حبريتا حزي كنقروا لكم هنا سناي صانحيت جنرال سامورا يونس اب اديس ابا اب زكاد مدرخ دليت لوط بحالتي تقاومو بصيحوم استفلي حساب كتدامصو ايدلخمن بمبالون بخرا حسابم كقارص تگديدم اب اديس ابا زركون بعلتم دليت لوط يلم صوعو زخورين كاب تግራይ تدفون تگارو ببگزيو اخباتات بمكياد نتግራይ كندحنا اينا خبلو يسمعم اب تግራይ كوينكا زيدحنت تግራይ اوشوا كوينكا خمي كم تدحن والاو كاز تنصره ነገር انت زي حالوم ببلصግና ዝብጀተሉ ገንዘብ ተጠቂሞም ግና እናትራጎ وعلى استلمد خوينلهم تمالي 18 ميازيا ون بتمساسالي هلو خنتات تግራይን መዋጽኦታትን بزبر سين بزታይ ተኣኪቦም መንባሮም ኣምናይ تمالي زينانا مግላጽና ዝከሪም በአመራርሓ ውድብ ስምረት ዶክተር ሽሻይ አማረ መፍትሒ ተባሂሉ ካብ ዝቀረቡ ነጥብታት ድማ ሽግግር መንግስቲ ምጥያሽ ዝብል ኣብ ትግራይ ዝርከብ ስልጣን ዝሓዘ ዝበልዎ ሓይሊ ስርወ መንግስቲ ሃኒጹ ከም ዝርከብ ብምግላጽ እዚ ድማ በማእኸላይ መሪሕነት ቤተሰባዊ ምትእሳርን አንኬል ጽግዕተኛ ተረባሓን ዝተኸበ ከም ዝኾነ ነቲን ዓመታት መሪሕነት ዝነበሩሉ ውድብ ህወሓት ገሊጾም እዚ ማለት እቶም ንዓዶምን ህዝቦምን ረሓሪሖም ኣብ ጓጓ ስርዓት ብልጽግና ተሸጉጦም ወግሕ ጸብሐ ለውጥ ዝብል ዘለዎ ሓይልታት ንህዝቢ ብምሕላይ እንተይኮነስ መንግስትነት ንምጭባጥ ከም ዝኾነ ቁልጭ ኣቢሉ ዘርኢ ዶክተር ሽሻይ I hope استفلي حساب تقبلوا تخونيهم لي قمت استفلي حساب كتتأناقض تخون إخوم زبل إمنة اللني بمبارد زروهم زجمرو الجنرال سامورا يونس التي اب تግራይ سلطان تقوزاتير زركب حيلي عليتاوي بيتساو زبل صنع سلازي قور كله حساب يبلين اتهم بوليتيكنياتات يخونو والاتهم جنرالات جن تحتات نزصلو حيلتات يوم يلوم حزب تግራይ انت قفاع انت چفچفن قبرن جونوسايد انت بصحون سرعت بلصግና يماخرون يرم بمبارد زحمي جنرال سامورا التي اب تግራይ زولو حيلي بزفصمو قبرن سرق نخي حتات اب تግራይ استرغاغع سلام نخهلو أيدلن يكون بركينات كجبر أي خيرن كبلو تسامعهم. ساعات مسئلة قد فتنزل تنفل عليها زارون مال. تنفل عليك زارون مال. تنزل الليل عن حدا بزعبة من قستي سمعوا إذا لهم المالتي. إذا لهم المالتي. anyway بطلش تنقل يعني حزب تግራይ ብርፍንታውያን ሓይልታት እንት ጭፍጫፍ ድምጽ ኾንዎ ተሪፎም ነቲ ጭፍጫፊ ዘማኽሩ ዝነበሩ ጀነራል ሳሙራ ዮኑስ ሕዚ ሓላይ መሲሎም ህዝብ ትግራይ ኣብ ከቢድ ጸገም ይዘሎና በሉ ዝኾነን ዘይኮነን እንትዛረቡ ካብ መድረኽ መራሕትን ተሳተፍትን ተቃውሞን ትበጽሖም ዝተራእየን ትትከውን ሞኽትሶም ኣይደለኹምን ብምባል በሓያል ንደት ሓሳቦም ንኽቋርጹ ተገዲዶም ሽግግር መንግስቲ ዝበሃል ነገር ዝውስን ህዝብ ትግራይ ስለ ዝኾነ ዝመሰሉ መርጻ ከካይድ እምበር ሽግግር ዝበሃል ነገር ኣይሰርሕን ብምባል ነቲ በአመራርሓ ውድብ ስምረት ዝቐረበ መፍትሒ ሓሳብ بحالة تمارسهم سلطان من محازق لهم بايتان متشاو استطعملو سلتي تقايمهم بزعات سجل زبالة حسب كل نام سوري سجل منقستي ونات بتوساني تقراوي أب تقراي زلو حزبي كمرز كخيل اللو جنرال سامورا خونو خالኦቶም ኣብቲ መድረኽ ዝተረኸቡ ተጋሩ ብሓቂ ጸገም ትግራይን ህዝባን ኣተሓሳሲብዎም ኣብ ሸዋ ኮይኖም ፍታሕ ከናድዩሉ እንተይኮነስ ንኣበል መእከብን ስርዓት ብልጽግና ንምሕጓስ ዘካይድዎ ተደጋጋሚ ኣኼባ ከም ዝኾነም ብዙሓት ይገልጹ
አክቲቪስት ብርሃነ ገብረ ገርግስ ልፍዓተይ ተስፋ ዳግም ከም ዝተጮየ ተገሊጹ ብርሃነ ካብ ፖሊስ ጣብያ ናብ ናይ ውልቀ ገዛ ጀነራል ምግበይ ሓይለ ተታሒዙ ከም ዝተወሰደ ጸኒሑ ድማ ናብ ሽረ ከም ዝኸደ ዝወፁ ዘሎ ሓበሬታታት የመልክቱ አክቲቪስት ብርሃነ ገብረ ገርግስ 9 ሚያዝያ 2018 ዓመተ ምህረት ነይሩ ንሰለስተ ዋርሕ ኣብ ከተማ ሽረ ድሕሪ ምእሳሩ ዝተፈትሐ ይኹን እምበር ድሕሪ ሓደ ሰሙን ሕዚ እውን ዳግም ዝተተሓዘ ኮይኑ ገሰሰኦም መሰልከ ይወፅሖ ተሰጊየሎም ካብ ማእሰርቲ ወፅኡ ናብ ከተማ መቐለ ድሕሪ ምኻዱ ኣብ ውሳነ ማእኸላይ ኮሚቴ ሕወሓት ነቲ ነባር ቤት ምኽሪ ንኽምለስ ምውሳን ስዒቡ ጀነራል ታደሰ ወረደ መግለፂ ብምድጋፍ ንሕወሓት ዝቃወም ርእይቶ ሂቡ ነይሩ ቅድሚ 2 መዓልቲ ድማ ንሓደ ዩቲዩብ ሚድያ ኣብ ዝሃቦ ሓሳብ ሕዚ እዛ ቃለ መሕተት እዚኣ ገይረ ኣለኹ ካብዚ ምስ ወፃእኹ እንታይ ከም ዝገጥመኒ ኣይፈልጥን ንዋሉ ዝዝከር እዩ ኣነ እውን ዘለኽዎ ቦታ እዚ ውሕስ ስለ ዘይኮነ መቐለ ስለ ዝኾንኩ ዘለኹ ሕዚ እንታይ ከም ዝገጥመኒ ኣይፈልጥን ኣነ ግን ብዝኾነ ይኩን ሰብ ስለለፈራርሐኒ ዝኾነ ይኩን ኣካል ስለለሰረኒ ብትናተይ ዕላማ እንዳሓረ ይግድል ብርሃነ ገብረ ገርግስ ልፍዓተይ ተስፋ 18 ሚያዝያ 2018 ዓመተ ምህረት ብሓይል ተታሒዙ ከም ዘሎ ተፈሊጡ ኣሎ ትማሊ ኣብ ከተማ መቐለ ከባቢ ዓዲ ሓውሲ ብከቢድ መሳርሕታት ዝተዓጠቑ ኣባላት ኣርሚ 22 ፖሊስ ተታሒዙ ከም ዝተወሰደ ዝሓበሩ ፍልፍላት ብርሃነ መጀመርታ ናብ ክፍለ ከተማ ዓዲ ሓቂ ፖሊስ ጣብያ ተወሲዱ እኳ እንተነበረ ድሓር ግና እቲ ፖሊስ ጣብያ ንብርሃነ ሕሊፉ ብምሃቡ ብኣዛዚ ፖሊስ ገብረ ክርስቶስን ጉርጃ ዝተባሃለ ሽፈርን ናብ ዳግም ኣምሳል ዝርከብ ገዛ ብርጋዴር ጀነራል ምግበይ ሓይለ ብሓይሊ ከም ዝተወሰደ ይዝግለጽ ዘሎ ሓደ ዘይጋ ብሕጊ ተጠርጢሩ ተተሓይዙ ኣብ ሕጋዊ ቤት ማእሰርቲ ክጸንሕ እናተገቦም በአንጻሩ ናብ ውልቀ ገዛ ጀነራላት ተወሲዱ ክፍጸመሉ ዝኽእል ግሰት ሰብኣዊ መሰላትን ናይ ኣካል ጉድኣትን ኣዝዩ ዘሻቐል እዩ ዝብሉ ብዙሓት እዮም አክቲቪስት ብርሃነ ኣብ ሽረ ንሰለስተ ዋርሕ ብዘይ ፍርዲ ተኣሲሩ ዝነበረ ኮይኑ ሕዚ ድማ ዳግም ኣብ መቐለ ተታሒዙ ናብ ሽረ ከም ዝተወሰደ ዝፍለጥ እዩ አክቲቪስት ብርሃነ ኣብ ሽረ ንሰለስተ ዋርሕ ብዘይ ፍርዲ ተኣሲሩ ዝነበረ ኮይኑ ሕዚ ድማ ዳግም ኣብ መቐለ ተታሒዙ ናብ ሽረ ከም ዝተወሰደ እዩ ዝግለጽ ዘሎ ኣብ ትግራይ ኩናት ከም ዘይተርፍ ሓደ ኣመራርሓ ካብቲ ኣብ ዓፋር ዝርከብ ዕጡቕ ሓይሊ ዕላው ገይሩ እቲ ውልቀ ሰብ መንግስቲ ፌደራልን ኣብ ዓፋር ዓሪዱ ዝርከብ ዕጡቕ ሓይልን ብሓባር ኮይኖም ኣብ ቀረባ እዋን ኣብ ልዕሊ ትግራይ ኩናት ከም ዝጅምሩ ኣንፊቱ መንግስቲ ፌደራል ሕድሕድ ምንቅስቃስ ሕወሓትን ሻዕብያን መረዳእታ ኣኪቡ ወዲኡ ከም ዝርከብ ዝገለጸ እቲ ኣብ ዓፋር ዝርከብ ውልቀ ሰብ ካብዚ ንላዕሊ እንተተዓጊሱ ንህሉ እውን ናብ ስግኣት ኩነታት ከም ዘእትዎ ስለ ዝፈልጥ ኣብ ቀረባ እዋን መጥቃዕቲ ብምኽፋት መሊሱ መላእ ትግራይ ንምቁፅጻር ክግደድ ይብል ምፍራስ ጊዜያዊ ምምሕዳር ትግራይ መንቀሊ ኩናት ከም ዝኸውንን መንግስቲ ፌደራል ሕጊ ክኸብር ኢሉ ናብ ትግራይ ከም ዝኣቱን ዝሓበረ ካብቶም ብመንግስቲ ፌደራል ዝምወላ ዓፋር ዝርከብ ዕጡቕ ሓይሊ ሓደ ድፊት ኣብ ኣዲስ ኣበባ ዘለዉ ተጋሩ እውን መንግስቲ ፌደራል ኣብ ልዕሊ ሕወሓት ሕጊ ንክኽብር ክግደድን መንቀሊ እቲ ዘይተርፍ ኩናት ክኸውንን ኢሉ ኣብ ኣዲስ ኣበባ ዝርከቡ ተጋሩ ብፍላይ ድማ ውድብ ስምረት ዘጣየሹ ንጌታቸው ረዳ መንግስቲ ፌደራል ኣብ ልዕሊ ትግራይ ኩናት ንክኸፍት ብተደጋጋሚ እኳ እንተገለጹ ጸማም እዝኒ ከም ዝሃቦን ብናይ ባዕሉ መንገዲ እምበር ብውድብ ስምረት ተደፊናዊ ኩናት ከም ዘይኣቱን ሸሊኹ ኣብ ዝወፀ ሰነድ ብልጽግና ተጠቒሱ ነይሩ መንግስቲ ፌደራል ሕወሓት ካብ ምድረ ገጽ ንምጥፋእ ብዘለዎ ዝጸንሐ ትልሚ ካብ ሕዝን ላዕሊ ምቹእ እዋን ክረክብ ስለ ዘይኽእል ነቲ ኩናት ኣብ ሓፂር እዋን ከልዕሎ ከም ዝኽእል ቁሩብ ውትድርና ንዝፈልጥ ርዱእ እዩ ዝበለ እቲ ኣመራርሓ ኣብ ዓፋር ዝርከብ ሓይሊ እቲ ንልዕሊ ሓደ ዓመት ኣብ ደቡባት ትግራይ እናተወደበ እናሰልጠነ እናተዓጠቐን ዝጸንሐ ናይ ሰላም ሓይሊ ኢሉ ዝፅውዕ ዕጡቕ ድማ ምስ ሰራዊት መንግስቲ ፌደራል ሸሪኹ ንትግራይ ከም ዝወግእ ዕላው ገይረሎም እቲ ዓፋር ዝርከብ ዕጡቕ ሓይሊ ኣብ ትግራይ ስርዓታዊ ለውጢ ከምፅእ ኣብ ዝቃለሰሉ ዘሎ እዋን እቲ ዝቃለሰሉ ህዝቢ ግን ኣብ ሓሰረ መከራ ኮይኑ መናእሰይ ብስደት ዓዲ ገዲፎም እናወፁ ዝተረፉ ድማ ተገፊፎም ናብ ዘይኣምንሉ ኩናት ክኣቱን ንማሕረዲ ክዳልውን እንትግበር ካብዚ ንላዕሊ ክዕገስ ኣብ ዘይኽእለሉ ደረጃ ከም ዝርከብ ክፍለጥ ኣለዎ ኢሉ ኣሎ በዚ ድማ እቲ ሓይሊ ካብዚ ንላዕሊ ከይተዓገሰ ኣብ ሓፂር እዋን ኣብ ልዕሊ እቲ ድሕሪ ጉጅለ ዝበሉ ሕወሓት መጥቃዕቲ ክወስድ ከም ዝኽእል ኣንፊቱ ብሓፈሻ ኣብ ቀረባ እዋን ኣብ ምድሪ ትግራይ ኩናት ዘይተርፍ ምዃኑ ብምሕባር እዚ ንምግባር ድማ ምኽባር ሕጊ ብዝብል ምኽንያት ነቲ ኩናት ከም ዝጅምርዎ ተፈሊጡ ኣሎ ኣብ ትሕቲ ወረርቲ ሓይልታት ዘሎ ህዝቢ ትግራይ ይበፅሖ ዘሎ ኩሉ መዳዊ ፀገማትን ጥሕሰት ሰብኣዊ መሰላትን ካብ ዝኾነ ይኹን ግዜ ንላዕሊ ኣብ ኣዝዩ መሰንበዲ ኩነታት ከም ዝርከብ ጽላል ሲቪል ማሕበረሰብ ምዕራብ ትግራይ ገሊጹ መንግስቲ ኢትዮጵያ ኣብ ልዕሊ ህዝቢ ምዕራብ ትግራይ ይበፅሕ ዘሎ ግፍዒ ደው ንኸብሎ ድማ ነቲ ብማሕበሩ ኣቢሉ ገበን ዝፍጽም ዘሎ ስርዓት ጻውዒት ተቕሪቡ ጽላል ሲቪል ማሕበረሰብ ምዕራብ ትግራይ ኣብ ዝሃቦ መግለጺ ከም ዝሓበሮ ወራር 2013 ዓመተ ምህረት ስዒቡ ኣብ ልዕሊ ህዝቢ ትግራይ ዝተነበረ ዕፅዋን ክባን ኣብ ዓለም ካብ ዝተረኣዩ ዕፅዋን ክባን
ብሰላምን ብንውሓትን ዘብፅሖ ሰብኣዊ ንዋታውን ዕንወት ተወዳዳሪ ዘይተረኸቦ ኮይኑ ተመዝጊቡ ዝበለ ኮይኑ ድሕሪ ምኽታን ውዕል ፕሪቶርያ ኩነታት ናብ ንቡር ክምለሱ እዮም ዝብል ተስፋ እኳ እንተነበረ ብትሕዝቶን መልክዕን ማዕዊሉ መላእ ህዝቢ ትግራይ ኣብ ከቢድ ስራሕታዊ ፅንተት ወዲቑ ይርከብ ኢሉ ብፍላይ ኣብ ትሕቲ ወረርቲ ሓይልታት ዘሎ ህዝቢ ንዝሓለፉ 6 ዓመታት ካብ ዓይኒ ማሕበረሰብ ዓለም ተኸዊሉ ንምስምዑ ዘደንፁ ግፍዕታት እናወፅሑ ከም ዝርከብን ስቃይን መከራን እዞም ውፅዓት ናብ ዓይንን እዝኒ ዓለም ከብፅሑ ንዝፈትኑ ዘይሻራውያን ሚድያታት ውሽጢ ዓድን ወፃን ከምኡ እውን ትካላት ወሃብቲ ሰብኣዊ ሓገዛት ፍሉይ መእተዊ ፍቃድ ብዝብል ምክንያት ከይኣትዉ ብምክልካል ዝኣተው ድማ እናሳደዱ ብምእሳር ግፍዓዊ ተግባራቶም ኣጠናኺሮም ከም ዝቐፀሉ ኣፍሊጡ 12 መጋቢት 2018 ዓ.ም ላዕለዋይ ኣሰናዳኢ ጋዜጣ ሪፖርተር ፍሉይ ፍቃድ ኣይሓስካን ፎቶ ልዒልካ ወዘተ ብዝብል ምክንያት ኣብ ከተማ ሕሞራ ንሰለስተ መዓልታት ከም ዝተኣሰረ ዘዘኻኸረት ማሕበር እዚ ኣብ ፍጹም ዕፅዋን ክባን ጥራሕ ዘይኮነስ ኣብ ትሕቲ ፋሽታዊ ባዕዳዊ መግዛእት ወዲቑ ዝፀንስ ዘሎ ህዝቢ ምዕራብ ትግራይ ድምፂ ንምዃን ሓደ ጋዜጠኛታትን ትካላት ሰብኣዊ መሰላትን ዝተፈላለዩ መንገድታት ተጠቒሞም ውስን ሓበሬታታት ኣብ ምጓሕ ይርከቡ ኢሉ ሂዩማን ራይትስ ዎች 14 ሚያዝያ 2018 ዓ.ም ኣብ ዘርግሖ ሓበሬታ ኣብ ምዕራብ ትግራይ ኣብ ልዕሊ ተጋሩ ይበፅሕ ዘሎ ግፍዒ ብውስን መልክዑ ከም ዘቃልሐ ብምግላጽ ሂዩማን ራይትስ ዎች መሓለኸታት ወረርቲ ሓይልታት ከይዓገቶ ድምፂ ህዝብና ንምዃን ዘካየዱ ርሕቐት ኣዝዩ ዝበረታታዕን ዝምስገንን ኢልዎም ኣብ ትሕቲ ወረርቲ ሓይልታት ዘሎ መላእ ህዝቢ ትግራይ ይበፅሖ ዘሎ ኩለ መዳያዊ ፀገማትን ጥሕሰት ሰብኣዊ መሰላትን ስዒቡ ካብ ዝኾነ ይኹን ግዜ ንላዕሊ ኣብ ኣዝዩ መሰንበዲ ኩነታት ይርከብ ኢሉ እቲ ማሕበር መንግስቲ ኢትዮጵያ ነዚ ኣብ ግምት ብምእታው ፈለማ ኣብ ልዕሊ ህዝቢ ትግራይ ይበፅሕ ዘሎ ግፍዒ ደው ንኸብሎ ብምቕፃል ካብ ዓይንን እዝንን ማሕበረሰብ ዓለም ተኸዊሉ ዝፀንስ ዘሎ ህዝቢ ትኩረት ክረክብ ምእንታን ኩሎም ሚድያታት ውሽጢ ዓድን ወፃን ከምኡ እውን ትካላት ሰብኣዊ ሓገዛት ብዘይ ገደብ ክኣትዉ ንኽግበር ንሓትት ኢሉ ኣሎ እቲ ኣብ ምዕራብ ትግራይ ዋርድያ ተከዘ ዝብል ክርስትና ሽም ብምሃብ ዘዕጠቆን ዘሰልጥኖን ዘሎ ሓይሊ የቢሉ ብውክልና ንግዛኣት ትግራይ ንኸግር ካብ ትግራይ ወፃኢ ኮይነን መረፃ ንኸካየዳለን ዝወሰነ ስርዓት ሕዚ ነቲ ዝፍፅሞ ዘሎ ግፍዒ ጠጠው ብለለይ ምዋሉ ንብዙሓት ዘደመመ ኮይኑ ኣሎ እቲ ማሕበር ናብ ዝተፈላለዩ ዓለም ለኸ ትካላት እውን ብቋንቋ እንግሊዝኛ ደብዳበ ሊኢኹ ኣሎ ሰብ ሰራሕ በልሒ ኤአይ ምስ ጉዕዞ ልምዓትን ዕብየትን ምጥማር እዋናውን ኣገዳስን ምዃኑ ዘዘኻኽር ዓለም ለኸ ኮንፈረንስ ኣብ ከተማ መቐለ ይሳለጥ ኣሎ እቲ ዓለም ለኸ ኮንፈረንስ ሰብ ሰራሕ በልሒ ኤአይ ንዘላቂ ልምዓት ኣፍሪካ ብዝብል መሪሕ ቃል እዩ ዝሳለጥ ዘሎ እቲ ሎሚ ሶኒ 19 ሚያዝያ 2018 ዓ.ም ዝጀመረ ዓለም ለኸ ኮንፈረንስ ብዘረባ ዝኸፈቱ ምክትል ፕረዚደንት ዩኒቨርሲቲ መቐለ ዓብዱልቃድር ከድር ሰብ ሰራሕ በልሒ ኤአይ ቀንድን ዋናን መሳለጥ ዕብየት ምዃኑ ዓለም ካብ እትተኣማመነሉ ነዊሕ ጌራ እያ ዝበሉ ኮይኖም ኢትዮጵያ ኮይና ኣፍሪካ ድማ ናብዚ ምትእማን መሊአን ክፅምበራ ምግባር ሕርያ ዘይብሉ ብልጫ ብዝኾነሉ ወቅቲ ንርከብ ኢሎም ናብ ቅልጡፍ ጉዕዞ ሰብ ሰራሕ በልሒ ኤአይ ክንሳፈር ግድን እዩ ዝበሉ እቶም ምክትል ፕረዚደንት ኩሎም ማሕበራዊ ቁጠባውን ትምህርታውን ስራሕትና ብሰብ ሰራሕ በልሒ ኤአይ ክድገፉ ኣብ ምግባር ኣበርክቶ ትካላት ላዕለዎት ትምህርቲ መተካእታ የብሉን ክብሉ ወሲኾም ሰብ ሰራሕ በልሒ ኤአይ ኣብ ሕርሻ ጥዕና ትምህርቲ ፋይናንስ ምስፋሕ ሰላምን ሰናይ ምሕዳርን ዘለዎ ዘይትካ ኣበርክቶ ጠሚቱ ዝሳለጥ ዘሎ ዓለም ለኸ ዋዕላ ንሚኒስተር ትምህርቲ ፌደራል ሓዊሱን ካብ ሃገራት ኣፍሪካ ኣውሮፓ ኣሜሪካ ኤስያን ዘውፃፅኡ ምሁራትን ብኣካልን ብቪርቹዋልን ኣብ ምስታፍ ከም ዝርከቡ እናተገለጸ እዩ ፅባሕን ሎምን 19-20 ሚያዝያ ኣብ ዝሳለጥ ዓለም ለኸ ዋዕላ ሰብ ሰራሕ በልሒ ኤአይ 12 ምሁራትን 32 ሳይነሳዊ ፅሑፋት ከም ዘቕርቡን ሰደቃ ግዜቲ ዋዕላ ኣመልኪቱ ኣሎ እቲ ዓለም ለኸ ኮንፈረንስ ዩኒቨርሲቲ መቐለ ምስ ፋይዳ ወይ ድማ ናሽናል አይዲ ኢትዮጵያን ካልኦትን ብምትሕባር ዝተዳለወ ምዃኑ ተፈሊጡ ኣሎ ናይዚ ዕለተ ዜናታትና ነዚኦም ይመስሉ ነይሮም ስለ ዝተኸታተልኩምና ኣዝና ብምስጋና ኣብዚ ክንፍለየኩም ሰላም ድሓን ኩኑ